هالو دك عبيتي مرحبا نايلومي تمرتنا بزعبا negative present perfect tense negative present perfect tense بتقرين ما هرينا. The negative form of the present perfect tense expresses actions or states that have not occurred up to the present moment. This form is key for discussing incomplete actions or experiences in relation to the present. ኣብ ትግርኛ እታ ፎርሙላ እንታይ ትመስል? አይ ማለት ኩሉ ግዜ ኔጌቲቭ ነገር እዩ። አይ በላዕኹን፣ አይ ሰተኹን፣ አይ ከድኩን። ሕጂ እዚኣ ድማ ሕሉፍ ግስ ኢለ ኣቐሚጠ ኣለኹ ብዚ ኣንቢረ ኣለኹ ማለት ግስ ዝኾነ ምስታይ ንኣብነት ተኾይኑ አይ ሰተኹን፣ ምብላዕ ተኾይኑ አይ በላዕኹን ፕላስ ተደመሮ ማለት እዩ ረዳት ግስ ድማ ከም በዓል እዚኦም እዮም ከም በዓል እዚኣቶም እዚኦም ዘይኮነስ እዚኣቶም ዘለኹ ዘለዉ زلونا and so forth ማለት እዩ። ስለዚ we will apply it ኣብዘን ኤግዛምፕላት ኣብነታት ክንሪኦ ኢና ማለት እዩ ስራሕና ሞሰናይ መክተታል ኣነ ኣይረኣኽዋን ዘለኹ ክብል ከለኹ ራእይዋ እዚኣ እታ ፎርሙላ ኣይ ኣላ ምርኣይ ድማ ኣይረኣኽዋን ኮይና እታ ተደመሮ ረዳት ግስ ዝበልኩዋ ድማ ኣነ ስለ ዝበልኩ ዘለኹ ኢለያ ኣነ ኣይረኣኽዋን ዘለኹ ንዓኣ ማለት እዩ። ኣነ ንዓኣ ዶ ክእትወላ ብዚኣ ንዓኣ ኣነ ንዓኣ ኣይረኣኽዋን ዘለኹ I haven't seen it. እሳ ኣይመለሰትን ዘላ she hasn't called back. ንሕና መፋትሕ ኣይረኸብናን ዘለና we haven't found keys. እሳቶም ገና ኣይከዱታን ዘለውታ እሳተን ገና ኣይከዳታን ዘለዋታ እዚ ድማ ኣብዚ ንኣብነት ከም ዝተልና እሳቶም ገና ኣይከዱን ዘለዉ ገና ኣይከዱን ዘለዉ እንታይ ተባሂልና ኣብ ዮሐንስ ገና ኣይከዱን ዘለዉ ንሓደ ሰብኣይ ዘመልክት ስለዚ ኩሉ ግዜ ደጋጊመ ከዘኻኽረኩም እሳቶም ገና ኣይከዱታን ዘለውታ እሳተን ድማ ገና ኣይከዳታን ዘለዋታ they haven't left yet. It hasn't stopped raining ድማ ክብል ደልየ ብዚ ዝናብ ደው ኣይበለን ዘሎ ጠጠው ኣይበለን ዘሎ ኸይንብል ሓደራ ጠጠው ምባል to stand up ማለት እዩ ደው ምባል ግን to stop እዩ ንገዛእ ርእሰይ ይመልቆኒ ብዙሕ ግዜ ጌጋ ገብር እሞ ከማይ ከይትኾኑ ከዘኻኽረኩም ጥዑይ ቋንቋ ክንዛረብ ዝናብ ደው ኣይበለን ዘሎ ዝናብ ጠጠው ኣይበለን ዘሎ ኣይንበል ጠጠው ሲ እንታይ ዝበሃል እዩ to stand up ማለት እዩ it hasn't stopped raining እቲኣ ኣይፈተንኳን ዘለኹ I haven't tried that እሱ ገዛ ኣይበፅሐን ዘሎ he hasn't arrived home ታ ኮይኑ ዳ ዘይደወለለይ ገዛ እሱ ገዛ ኣይበፅሐን ዘሎ ገዛ ምሳእተወ ክድውለልካ እዩ ስለዚ ዘይተወደአ ነገር ማለት እዩ እዚኣ ድማ እዛ ጌም ክንሪኣ ኢና I call it game important እዩ እዚ ምክንያቱ you haven't finished work በዚኣ ጥራሕ ወዲእና ተኸይድና እስኻ ስራሕካ ኣይወዳእኻየን ዘለኻ ኩላና ንፈልጣ ኢና እዚኣ ቅልል ዝበለት እያ ወይ ድማ እስኺ ስራሕኪ ኣይወዳእኽዮን ዘለኺ ተይና እተን ከበቲ እዛ ናብ ስታሕቲ ዘለዋ እየን ብፍላይ ዘን ክልተ ማእኸሎት እስኻትክን ከምቲ ደጋጊመ ዝገልጸልኩም ማለት እዩ ሕጂ verb subject agreement የድልየና ኣብዚ እስኻትኩም ይብል ስለ ዘለኹ ንብዙሓት ስራሕትኻትኩም እየ ዝብል ስራሕኩም ኣይብልኒ ስራሕኩም ንሓደ ሰብ እዩ ናይ ሓደ ሰብ ስራሕ እዩ ስራሕኩም ተኢለ ኣብ ዮሐንስ ስራሕኩም ኣበይ እዩ እዚኦም ግን ብዙሓት እዮም ስለዚ ስራሕትኩም እየ ዝብል መጀመርታ ነገር ኣብዚ verb subject agreement እንደገና ድማ ኣይወዳእኩሞምን ዘይኮነስ ኣይወዳእኩምዋቶምን እየ ዝብል ኣይወዳእኩሞምን ኣብ ዮሐንስ ስራሕኩም ኣይወዳእኩሞምን ክብል ክእል እየ ኦኬ ንሓደ ዓብዪ ሰብኣይ ዘሎኻትኩም ከዓ ክብል ኣለኒ ዘሎኹም ዘይኮነስ ዘሎኻትኩም ሶስት ከነንብባ እስኻትኩም ስራሕትኩም ኣይወዳእኩምዋቶምን ዘሎኻትኩም this is negative present perfect tense
we have to be perfect on this እስኻትክን ስራሕትኻትክን ስራሕትኻትክን يزبل نعاتهم ስራሕትኻትክን أي ودأخنا أتومن أي ودأخنا زيان كم زون كجبر أخيله أي ودأخنا أتومن أي ودأخنا أتومن زلخاتكن عري زيان أي ودأخم واتومن يزبل نتهم دكتة واحدة زلخاتكم نعاتن دما أي ودأخنا أتومن زلخاتكن يزبل سخم تيلا دما نحد عبي سبعي نخبر سبعي نخبر أبو مالته السخم سرحكم أي ودأخمون زلهم أي ودأخمون يزبل أي ودأخمون نايكونان زي وور سأله لك زي سلمتاي مون قبرنا زي من وون مستدمرة تدمسي مو خوينو سلا تسمعنا سلازي كل جزء كان استفلوا لنا نزي السخم مسخاتكم كده نقرنا السخاتكن دما مس السخن سرحكن أي ودأخنون زلخن يبلان نعباي سبيتي أدي إلسا السخن سرحكن أي ودأخنون زلخن يبلان you haven't finished work حنسا رأيوا سكرين شوت قبروا إذا خمسي بعد خاتكم دما كم زع عينة فورم نعمت you haven't finished work زلو بخال English similar structure همتومو then practice it بعد خاتكم السخا سرحكا أي ود أخيان زلخا السخا سرحكي أي ود أخيون زلخي السخاتكم سرحتكم أي ود أخو مواتومن زلخاتكم السخاتكن سرحكن سرحتخاتكن أي ود أخنا أتومن زلخاتكن السخم سرحكم أي ود أخو مون زلخم السخن سرحكن أي ود أخنون زلخن إزي كم زجرنا ماستر تجرنا أقدم من نازي انتاي جيره متان ذكر دعنا تا past tense simple past tense دقاقي مي سريحة قلت سلسة فيديو ملي اللهو معناته important يو انت past tense يزي negative past tense يزي معنسي أبزنتها له past tense يو دقنا دما أي اتينا prefix انتاي نقبرو لنا نعم negative نغيرو لنا أي ود أخيون زلخا أي ود أخيون زلخي أي ود أخومواتون زلخاتكم أي ود أخنا أتومن زلخاتكن أي ود أخومون زلخوم أبي سعري أي ود أخومون زلخوم أدي للتبرهان سرحكن أي ود أخنون زلخن يبل مالتي حجي كل جزية تتساقم زلو إذا السخن مزخلو سلسة حاوسي بزح سب فلاليو زي فلطولو السخوم سي مس السخاتكم دي فليو الله السخاتكن دما مس السخن سلازي نحنا قن فلالينا قنفلطو اللونا you haven't finished work اوكي نغطل مبار السا مبلع عجمرة تنزلا مبلع سي عجمرة تنزلا السن مبلع عجمرة تنزلا زين سلمتها وحانسا أمزين كرمي حجي تقيسين الله شيخ نبل كلنا بإنجليش نخلتين سلة ملكتها السا تقول مبلع جمرة أديئة السن مبلع جمرة كله بإنجليش she hasn't begun eating okay نحنا نعاتهم أي ترخبناياتهم زلنا أبزي أدما sentence كسرح الله أنا أمنت زي ترجمة لك بإنجليش بكارنا بتكرينيا you haven't met them جي perhaps انتاي مقبرنا نيرنا نحنا نعاتهم وينعقهم مبلنا نعاتهم maybe نعاتهم تيلنا تصبغت انتاي زباليا أي ترخبنا يوم نزلنا مبلنا نيرنا أي ترخبنا يوم نزلنا أي ترخبنا يوم نزلنا نوبو يسيف أي ترخبنا يوم نزلنا مبر زمن دعور كوينهم بزحات يوم so أي ترخبنا ياتهم سي نعاتهم كله رايمي زقبر بحنسا أي ترخبنا ياتهم زولنا ينانول هالراي I hope practice makes perfect more practice in هرجرنا we will master it نحنا نعاتهم أي ترخبنا ياتهم زلونا we haven't met them كتيلنا he hasn't replied yet እሱ ገና ይመለሰን ዘሎ ወይ ድማ ሶም ገና አይመለሱን ዘሎ كله كترجم كله
he hasn't replied yet እዩ ወዶም እሱ ገና ይመለሰን ዘሎ አቡኡ እሱም ገና ይመለሰን ዘሎ he hasn't replied this one he hasn't replied yet and this guy he hasn't replied yet ስለዚህ በከምዚ ጌርና ንረዳዮ and here I haven't signed up ኣነ ኣይተመዝገብኩን ዘለኹ ማለት እዩ ኣይተመዝገብኩን ዘለኹ I haven't signed up እሳ ኣይሓሻን ዘሎ እሳ ኣይሓሻን ዘሎ እሰን ኣይሓሸንን ዘሎ she hasn't felt better እሳ ኣይሓሻን ዘሎ ጓለን ኣይሓሻን ዘሎ እሰን ኣይሓሸንን ዘሎ she hasn't felt better ክልቲዩ እሳቶም ፀባ ኣየምፅኡታን ዘለዉ ኣሃ ኣብዚ ኸ እንታይ ንበልና ነርና ፀባ ኣየምፅኡን ዘለዉ ንበልና ነርና ፀባ ኣየምፅኡን ዘለዉ እሳቶም ፀባ ኣየምፅኡን ዘለዉ ወይ ድማ እሳተን ፀባ ኣየምፅኣን ዘለዋ ንበልና ነርና ዘለዋታ ሶሪ እዚኣ ታ ከይርሳ እጂ እሳቶም ፀባ ኣየምፅኡታን ዘለውታ ተይነ they haven't bought milk oh brought መሲልኒ እዚኣ bought ሲ brought መሲላትኒ ብእንግሊሽ ሕጂ እዚኣ ክቕይረ ኣየምፅኡታን ዘይኮነሲ ኣይገዝኡታን እያ ኣሃ ኣይገዝኡታን እየ ዘለዋ እዚኣ ድማ እንታይ ገብራ እዚኣ ኣምፃ ኣቢለ ከምዚኣ ገይረ ኣብዚኣ cut and paste ገብረ ሕጂ ኣይ ገዝኡታን ዘሎ ኣይ ገዝኣ እዚኣ ጥራሕ ትغير ኣይ ገዝኣታን ኣይ ገዝኡታን ዘለዋታ ድማ እዚኣ ድማ ዘለዋታ of course እስከ ክልቲአን ክንበበን ሕጂ እሳቶም ፀባ ኣይ ገዝኡታን ዘለዉ እሳተን ፀባ ኣይ ገዝኣታን ዘለዋታ they haven't bought milk see it is important to notice it እሱ ፈተና ኣይሓለፈን ዘሎ he hasn't passed the test እሱ ፈተና ኣይሓለፈን ዘሎ I haven't heard the news ተይላ ድማ ኣነ ደሃይ ኣይሰማዕኹን ዘለኹ ማለት እዩ ደሃይ ኣይሰማዕኹን ዘለኹ ኒውስ ክንብል ከለና ሲ ደሃይ ወሬ ከምዚታት ዜና ጥራሕ ኣይኮነን ዜና ክንብል ከለና ሕጂ I haven't heard the news ተይልካ ኩሉ ክኸውን ይኽእል እዩ ኒውስ ኣይሰማዕኹን ደሃይ ከምዚ ወደይ ደሃይ ኣጥፊኡ ወሬ ይብሉን ደሃይ ይብሉን ከምዝታት ኩሉ possibilities ክንሪኦ ፅቡቅ ኣነ ደሃይ ኣይሰማዕኹን ዘለኹ I haven't heard the news እሳ ክብደት ኣይቀነሰትን ዘላ ከምዚ ጥራሕ ኣይኮነን ዝትርጎም ከምዚ እውን ክኸውን ይኽእል እዩ እሰን ክብደት ኣይቀነሳን ዘለዋ ክኸውን ንዕአን ተኾይኑ ሕጂ ራእይዋ እሳተን ኣይኮንኩን ዝብል ዘለኹ እሰን ክብደት ኣይቀነሳን ዘለዋ እሳ ክብደት ኣይቀነሰትን ዘላ she hasn't lost weight እሰን ክብደት ኣይቀነሳን ዘለዋ she hasn't lost weight ትው ንሕና ነቲ ፓዝል ኣይፈታሕናዮም ዘለና we haven't solved the puzzle ንሕና ነቲ ፓዝል ኣይፈታሕናዮም ዘለና next one እቲ snow ኣይፀረየን ዘሎ it hasn't cleared the snow ወይ ኣይሓቐቐን ዘሎ ከስምዕ ይኽእል እዩ ኣይፀረየን ዘሎ እቲ snow it hasn't cleared the snow ኣይሓቐቐን ኣይፀረየን ኩሉ ክበሃል ይከኣል እዩ ኣብዚ ድማ እንታይ ክብል ደልየ they haven't started the project እሳቶም ነቲ ፕሮጀክት ኣይጀመሩዋቶን ዘለዉ past tense ኣይጀመሩዎን ኣይኮነን እቶም ሰብኣይ ኣይጀመሩዎን ዘለዉ ይብል እሳቶም ነቲ ፕሮጀክት ኣይጀመሩዋቶን ዘለዉ ዘይኮነ ድማ ዘለውታ ክኸውን ኣሎ እዚ እሳተን ነቲ ፕሮጀክት ኣይጀመረኣቶን ዘለዋታ ክብለን ኣለኒ ተረዲኹምኒ እሳቶም ነቲ ፕሮጀክት ኣይጀመሩዎን ዘለዉ ንሓደ ሰብኣይ ዘመልክት ስለዚ ኣይጀመሩዋቶን ዘለውታ ክንብል ኣለና ምስቲ ክንድስም ክሳነ ማለት እዩ እዞም ክንድስማት እዚኣቶም ትናቶም ኮኔክሽን ክርዳእና ኣለዎ እሳተን ነቲ ፕሮጀክት ኣይጀመረኣቶን ዘለዋታ they haven't started the project እሳ ኣብዚ ድማ እሳ
مسح ኣይበልዕትን ዘላ እሳ مسح ኣይበልዕትን ዘላ እሰን ድማ ከምኡ ማለት እዩ እሰን مسح ኣይበልዓን ዘለዋ እሰን مسح ኣይበልዓን ዘለዋ እሳ مسح ኣይበልዕትን ዘላ ኩሉ እዚ ድማ ብምንታይ ትርጎም she hasn't eaten lunch ኣነ ኣይደወልኩሉን ዘለኹ I haven't called him ክንብል ከለና ሲ ኣብ እምሮና እንታይ መፀት ቀጢፋ ክንትርጉማ ኣለና I haven't called him ኣነ ኣይደወልኩሉን ዘለኹ ኣሃ ንሓደ ዓብይ ሰብኣይ ኣቦይ ተወልደ ዝበሃሉ ድማ ኣነ ኣይደወልኩሎምን ዘለኹ እዩ ዘስምዕ ኣይደወልኩሎምን ዘለኹ I haven't called him ተይለ ንቦይ ተወልደ ክኸውን ይኽእል እዩ ንሰመረ ክኸውን ይኽእል እዩ ንሰመረ ኣነ ኣይደወልኩሉን ዘለኹ ንቦይ ተወልደ ኣነ ኣይደወልኩሎምን ዘለኹ ይብል I haven't called him ኣይደወልኩሎምን ዘለኹ እሳቶም ኣይ እዚኣ ድማ ኣይወድኡታን ዘለውታ እሳቶም ኣይወድኡታን ዘለውታ they haven't finished yet እሳቶም ገና እትወላ ድማ እዚኣ ገና እትወላያስ ስለምንታይ ገና እትየላ የት ማለት እያ እዚኣ ትርጉማ እሳቶም ገና ኣይወድኡታን ዘለውታ እሳተን ገና ኣይወድኣታን ዘለዋታ እሳተን ገና ኣይወድኣታን ዘለዋታ እሳተን ገና ኣይወድኣን ዘለዋ ከምኡ ኸይንብል እሳተን ገና ኣይወድኣን ዘለዋ ኣደይሎቱ ገና ኣይወድኣን ዘለዋ ኣደይ ምዕራፍ ገና ኣይወድኣን ዘለዋ ኣደይ ምለሱ ገና ኣይወድኣን ዘለዋ ኣበይ ገብረ ገና ኣይወድኡን ዘለዉ እምበሪ እሳቶም ገና ኣይወድኡታን ዘለውታ እሳተን ገና ኣይወድኣታን ዘለዋታ they haven't finished yet እዚ ድማ ንረኣዮ ዕዮ ገዝኡ ኣይሰርሐን ዘሎ he hasn't done his homework እሱ ዕዮ ገዝኡ ኣይሰርሐን ዘሎ ወይ ድማ እሶም ዕዮ ገዝኦም ኣይሰርሑን ዘለዎም እምበልኩ ነይረ ንሕና ቅድሚ ሕጂ ኣይተራኸብናን ዘለና we haven't met before ንሕና ቅድሚ ሕጂ ኣይተራኸብናን ዘሎና እሳ ነቲ ሙቪ ኣይረኣየቶን ዘላ እሰን ነቲ ሙቪ ኣይረኣየኦን ዘለዋ ድማ እምበልኩ ነይረ ምክንያቱ ሺ ተይለ እሳ እሰኒ ስለ ዘመልክት she hasn't seen the movie ኩሉ ግዜ ረኣይዎ ዘሎና ብምንታይ ይውዳእ ኣሎ ኩሉ ረኣይዎ ዘለውታ ከምዚ ዝውዳእ past tense ኩሉ ግዜ ዝረኣይዎ እዚ past tense እዩ ኔጋቲቭ ኮይኑ ሲ past tense እንደገና ድማ ዘለውታ ረኣዮ ዘለውታ ኣይወዳኣታን ዘለዋታ ከምዚ ገይረ ከድምቀልኩም ንገለገለ እዩ ዋላ ኩሉ ተዘይገበርኮ ኣይሰርሐን ዘሎ ሲ ኣይተረኸብናን ዘለና እዚ እዩ ኔጋቲቭ present perfect tense ንብሎ right እሳ ነቲ ሙቪ ኣይረኣየቶን ዘላ she hasn't seen the movie ኣነ ነቲ ወረ ኣይሰማዕኩዎን ዘለኹ ኣይሰማዕኩዎን ሕሉፍ እዩ ኣይሰማዕኩዎን ተይለስ ብዛዕባ ሕሉፍ እየ ትዛረብ ዘለኹ ኣይሰማዕኩዎን ዘለኹ I haven't heard the news እሳቶም ገና ኣይበፅሑን ዘለዉ ኣይበፅሓን ዘለዋ እሳተን ገና ኣይበፅሓን ዘለዋ ገና ኣብ ኤርፖርት ይበፅሓን ዘለዋ they haven't arrived yet ገና ኣይበፅሓን ዘለዋ እሱ ኣይበፅሓናን ዘሎ he hasn't visited us እሱ ኣይበፅሓናን ዘሎ ምናልባት ኣይተዓሞን ይኸውን ንሕና ስራሕ ኣይጀመርናን ዘለና we haven't started working ኣነ ነቲ ገዛ ኣይፅርኽዎን ዘለኹ ረሳሕ እዩ ዘሎ I haven't cleaned the house ነቲ ገዛ እሳ ነታ ኢሜይለይ ኣይመለሰትን ዘላ she hasn't answered my email እሳቶም ካብቲ ህንፃ ኣይወፁታን ዘለውታ they haven't left the building ገና ኣይከዱን ዘለዉ ማለት እዩ እሳቶም ካብቲ ህንፃ ኣይወፅኡታን ዘለውታ እሳተን ካብቲ ህንፃ ኣይወፅኣታን ዘለዋታ ከምዚ ኢልና ኢና ንትርጉሞ ዋላ ክንትርጉሞ ከለና they haven't left the building
እሳቶም ካብቲ ህንፃ ኣይወፁታን ዘለውታ እሳተን ካብቲ ህንፃ ኣይወፃታን ዘለዋታ ከምዚ ዓይነት ስትራክቸር እዩ ዘለዎ እሱ ነታ መኪና ኣይዕረያን ዘሎ ኣይዕረያን ፓስተንስ እዩ yes ኣይዕረያን ዘሎ ንዓኣ ኣይዕረያን ዘሎ he hasn't repaired the car ንሕና ነቲ ቲኬት ኣይቆረፅናየን ዘለና ገና ኣይትቆርፀን እዩ ዘሎ ኣይቆረፅናየን ዘለና we haven't booked the tickets ኣነ ድራር ኣይዳለኹን ዘለኹ you have to be I haven't prepared dinner እሳ ነቲ ሪፖርት ኣይፀሓፈቶም ዘላ ገና ደቂሳላ እሰን ነቲ ሪፖርት ኣይፀሓፈኦን ዘለዋ ክልቲኡ እዚ ክትርጎም ከሎ ናብ እንግሊሽ እንታይ ይኸውን she hasn't written the report እሳ ነቲ ሪፖርት ኣይፀሓፈቶን ዘላ she hasn't written the report እሰን ነቲ ሪፖርት ኣይፀሓፈኦን ዘለዋ she hasn't written the report sorry ቀፂለ ድማ ኣብዚ they haven't learned the song ክብል ደልየ እሳቶም ነቲ ደርፊ ኣይተማህርዋቶን ዘለውታ እሳቶም መመሊሲ እነዛ እሳቶም ዘምፃእ ዘለኹ ምክንያቱ ሕርር ከብለኩም ደልየ ሓንሳ እሳቶም ነቲ ደርፊ ኣይተማህርዋቶን ዘለውታ ኣይተማህርዎን ኣይንበልና እሳቶም ነቲ ደርፊ ኣይተማህርዎን ዘለውት የልና ነቲ ደርፊ ኣይተማህርዎን ዘለዉ ሓደ ሰባዮም ኣቦይ ሓደ ገንበስ ወይ ኣቦይ ሰላልያ እሳቶም ነቲ ደርፊ ኣይተማህርዎን ዘለዉ ምበልናዮም ነርና እሳቶም እንተልና ግን እሳቶም ነቲ ደርፊ ኣይተማህርዋቶን ዘለውታ እሳተን እንተልና ድማ ነቲ ደርፊ ኣይተማህርኣቶን ዘለዋታ ንብለን ማለት እዩ they haven't learned the song እሱ ነቲ ፖስታ ኣይምፅኦን ዘሎ ገና ኣይምፅኦን ዘሎ ማለት እዩ he hasn't brought the package ነቲ ፖስታ ኣይምፅኦን ዘሎ ንሕና መፍትሒ ኣይረኸብናን ዘለና we haven't found the solution እሞ ደቂ ዓበይቲ ቪድዮና ኣብዚ ወዲና ኣለና ብዝተረፈ ሰሰናዩ ጥጥዕሙ ንዓኻትኩም and see you on my next video cheers